حاو نحاو ገንዘቡ ከም ዘርፎ ዝተነገረ ትንቢት ኩላትና ንከታተል ኩላትና ድማ ሸር እንበሎ ወይበልኦ ኤፍሬም ለምናሴ ወምናሴ ይበልኦ ለኤፍሬም ትንቢተ ኢሳይያስ ምዕራፍ 9 ቁጥር 10 ማለት እዩ። እዚ ለተነገረ ትንቢት ሓው ነሓው ገንዘቡ ከም ዘርፎ ከም ዝቅምዖ ከም ዝሰርቆ ዝተነገረ ትንቢት እዩ። ምናሴና ኤፍሬም ዓብይን ንእስን እዮም። ደቂ መንተይልና ደቂ ዮሴፍ ኣብ ብሔረ ግብፅ ወለዶም ደቂ እዮም። ነገር ግን እግዚአብሔር በነቢዩ ኢሳይያስ ሓዲሩ ዝተናገረ ትንቢት ከምዚ ይብል ወእይምህር ብእሲ እህዋሁ ሰብ ነሓው አየርህርህን ወይበልዕ ጸጋሞ ገንዘቡ ክዘርፍ እዩ ወይጸግብ ሰብ እንዘይበልዕ ስጋ መዝራእቱ ናይ ወንድሙ ናይ ሓው ገንዘብ እናበልዐ ሰብ አይጸግብን ይብል። እዚ ዶም ቀጽሉ ወይበልዖ ኤፍሬም ለምናሴ ወምናሴ ለኤፍሬም ስመ ገውሪት ቃተልዋ ለይሁዳ ስመ ሃውሪት ቃተልዋ ለይሁዳ ንይሁዳ ንሃገረ ይሁዳ ንሃገረ ኢየሩሳሌም ክቀታተልዋ ሓደ ኮይኖም እዮም። ስለዚ ሓው ነሓው ክቀታተሉ ወይ ድማ ክዘራረፉ ከም ዘለዎም ዝተነገረ ትንቢት እዩ። እዚ ደሞ ካብ ሕማቕ ዝተልዓለ ካብ ክፍኣት ዝተልዓለ እዩ። ስለዚ እዚ ንመሃሮታ እዩ እንተኢልና ንሕናም ሓው ነሓው እናተሳረቕና ሓው ነሓው ለይሓዝነሉ ሰዓት ሓው ነሓው ንቀታተለሉ ሰዓት ዘመን ስለ ዘለና ልብ ክንብል ይግባእ። ትንቢት ተነገረ ትንቢት ብጸሎትን ብምህላን ክንሓልፈ ይግባእ። ኩላትና ከነጸልይ ይግባእ። እዚ ሓሚቆ ዘሎታ እዩ ፍርቁ ጸላይ ፍርቁ ተራጋሚ ፍርቁ ምቅጥቅትለት ደላይ ስለዝኾነ እዩ። ስለዚ ኤፍሬም ይበልዖ ለምናሴ ወምናሴ ይበልዖ ለኤፍሬም ሓው ነሓው ንባላላ ኣለና። ካብ ገዛና ንጀምር ካብ ጎጡ ንጀምር። ኣብ ጎጥም ገንዘብ ናይ ወንድምና ናይ ሓውና ገንዘብ ሓው እላዘረፈ ይርከብ። ሓው ነሓው ንዛራረፍ ኣለና። ሓው ነሓው ንበላላ ኣለና። ኣቦታትና ታይሉ መስልኩም ብምሳሌ ቀታሊ ሓውኪ ተቐታሊ ሰብኣይኪ ዘይሩ ዘይሩ ሓዘን ናባኺ ቀታሊ ክርስቲያን ተቐታሊ ክርስቲያን ዘይሩ ዘይሩ ሓዘን ናብ ክርስቲያን ለቤተ ክርስቲያን እዩ። ስለዚ እርስ በርስና ንቀታተል ዘለና ምእመናት ልብ ገይርና ናብ እግዚአብሔር ተንምለስ ከምቲ ነቢዩ ኢሳይያስ ተናገሮም ተመለሱ ላባየ ንዑን ወቃቀስ ዝበሎ እግዚአብሔር። ስለዚ ንሕና ላብ እግዚአብሔር ተመሊስና ልብ ክንገብር ይግባእ ክንምህለል ይግባእ ክንጽልይ ይግባእ። ተዘይኾኒ ተሓደጋ ልባዕና እዩ ብስሩውን ፈጸምቲ ትንቢትና ኮይና ዘለና እና ምእመን ለምእመን ክርስቲያን ለክርስቲያን መቀታል እዙሞታ እዩሞ ኤፍሬም ለኤፍሬም ይወልዖ ምናሴ ለኤፍሬም ይወልዖ እዩ ኤፍሬም ለምናሴ ይወልዖ እዩ ምናሴ ለኤፍሬም ኮልዖ እዩ። እዚ ሓው ደቀ ክልተ ዓብይ ንእስን ልበኣስሉ ሰዓት እዩ ዘለናዮ ሰዓት እና ጸሎት ክንገብር ይግባእ። ዘራፊ ሓውና እዩ ተዘራፊ ሓውና እዩ ተቐታሊ ሓውና እዩ ቀታሊ ሓውና እዩ ዘይሩ ዘሩ ሓዘን ላባና እዩ። ልብ ለለዎ ርእዮ ለይሺ ዓይነ ልብ ዘዎ ዓይኒ ዘለዎ ይብኸይ ዓይኒ ዘለዎ ይሕዘን ከም ዝበለ ኣብቲ ናይ ሰቆቃወ ድንግል ደራሲ ናይ ልብ ዓይኒ ዘለና ሰባት ክንበኪ ክንሓዝን ክንጽልይ ይግባእ። እግዚአብሔር ንጸለየ ይሰምዖ እዩ ወይ ህወ ጸሎቶ ለዘጸለየ ንዝጸለየ እግዚአብሔር ይሰምዖ እዩ። ስለዚ ጸሎት ክንገብር ይግባእ። ምእመናን ህዝበ ክርስቲያን بخلنا كمت نبي يويل تناجرو كهناتم ህፃናትም ወጽልዩ አለወም ይሉ 5 ተናገሩ ከነጽልይ እዩዝግባ እና ለትንምት ላይ ተነገረ ዝፍጻም ነገር የለን
ትንቢቱ ይዝ ኩሉ ልገብር ዘሎ ትልተነገረ ትንቢት እዩ ኤፍሬም ለምናሴ ምናሴ ለኤፍሬም ከም ዝበሉ አልተነገረ ኤፍሬምና ምናሴ ንአና ይውክሉ ስለዚህ እርሱ በእርሱና ንበላላዕ ዘለና እንታይ ክንገብር አለና እንተይና ጸሎት ክንገብር ክንምህለል ይግባእ እግዚአብሔር ስለ ህፃናት ይሉ ምሕረት ከውርድ ይኽእል እግዚአብሔር ስለ ህፃናት ይሉ ሰላም ከውርድ ይኽእል ስለዚህ ክንምህለልን ብልብናን ክንጽልይን ይግባእ ዝብል መልእኽቲ ኣለኒ እና ትንቢተ ኢሳይያስ ምዕራፍ 9 ካብ ቁፅሪ 19 ዘሎ ጠቕሲና ለ5 ደቂቃ ተማሂርና ኣለና እሞ ትቃል እውን ከይድና ብኣካል ተተንብዎ መጽሐፍ ተንርእዮ ዝሓሸ እዩ እሞ ኩላትና እግዚአብሔር አምላክ ለኩላትና ሰላም ፍቅሪ ይዓድለና አሜን